كم حرمز كتريقو دزبل نئشتي كم عنجوا قلقيفا تحبا جيف نئشتي قلت اوفن قاسن عنصار قال مرأي قلت اوف كم نبري قلقيفو زقوي قسدما لكع كم قوبي يقسيلو زغيد انسسا قلت اوفن قاسن ببينهم قالات يوم قلت اوف قاس لعلن تحتن فللي نرأيو لعلي تحتي فللي نرأيو دمو أب تحتي كوفيلا تبلع رقبيت أب لعلي تنفر الله لعلي تحتي فللي نيعو قاسن نرأيو أنبسا عوز بلا دمتي علمو مانتي لك أزبلا دمتي علمو عاو قاس زحولن فللي نرأيو وعوين زحولن فللي نرأيو وعوي لكع كم تبا ايو زحول دمع لك كم جلاته وعوي زحول كلاتنا هتصانات عنصار قال نمهار قالاتنا فللي علوا نفلطو برهانن ጸልማትን فللي نرأيو ንግሆ ፀሓይ ትወፅእ ብርሃን ይኸውን ምሸት ፀሓይ ትኸይድ ጸልማት ይኸውን ብርሃን ጸልማት አንጻር ቃል ክትማሃር ክጥዕም ህፃናት ኣነውን ንሳኹም ይማሃር ኣለኹ ንትገማ እዛ ደርፊ ብሓባር ክንማሃር ህፃናት ኩላትና ንኹን ሕጉሳት ህፃናት ኩላትና
ከም ሓርማዝ ክትሪኦ ደስ ዘብል ንእሽተይ ከም ኣንጭዋ ቀልጢፋ ትሕባእ ገጂፍ ንእሽተይ ቅልጡፍን ቀስን ኣንጻር ቃል ምርአይ ቅልጡፍ ከም ነብሪ ቀልጢፉ ዝጎይ ቀስ ድማ ልክዕ ከም ጎብየ ቀሲሉ ዝኸይድ እንስሳ ቅልጡፍን ቀስን በበይኖም ቃላት እዮም ቅልጡፍ ቀስ ላዕልን ታሕትን ፍልልይ ንርአዮ ላዕሊ ታሕቲ ፍልልይ ንርአዮ ድሙ ኣብ ታሕቲ ኮፍ ኢላ ትበልዕ ርግቢት ኣብ ላዕሊ ትነፍር ኣላ ላዕሊ ታሕቲ ፍልልይ ናይ ዓው ቀስን ንርአዮ ኣንበሳ ዓው ዝበለ ድምፂ ኣለዎ ማንቲለ ቀስ ዝበለ ድምፂ ኣለዋ ዓው ቀስ ውዑይን ዝሑልን ፍልልይ ንርአዮ ውዑይን ዝሑልን ፍልልይ ንርአዮ ውዑይ ልክዕ ከም ጸባ እዩ ዝሑል ድማ ልክዕ ከም ጀላተ ውዑይ ዝሑል ኩላትና ህፃናት ኣንጻር ቃል ንመሃር ቃላትና ፍልልይ ኣለዎ ንፍለጦ ብርሃንን ጸልማትን ፍልልይ ንርአዮ ንግሆ ፀሓይ ትወፅእ ብርሃን ይኸውን ምሸት ፀሓይ ትኸይድ ጸልማት ይኸውን ብርሃን ጸልማት ኣንጻር ቃል ክትመሃር ክጥዕም ህፃናት ኣነውን ንሳኹም ይመሃር ኣለኹ ንትገማ እዛ ደርፊ ብሓባር ክንመሃር ህፃናት ኩላትና ንኹን ሕጉሳት ህፃናት ኩላትና ንኹን ሕጉሳት
ንስኹም ትግርኛ ክምሃሩ ትደልዩ ዶ? ደቅኹም ቋንቋምን ባህሎምን ክፈልጡ ትደልዩ ዶ? በለስ ቡቡ ኣብቲ ልዕሊ 5 ዓመት ክንገብሮ ዝፀናሕና ልዕሊ 73 ሚልዮን ቪውስ ዘለዎ ቪድዮታትና ሕጂ ከዓ ልዕሊ 14 መፅሓፍትን ደቅኹም ጽቡቕ ዝበልናዮ መጻወቲታትን ሒዝናኩም ቀሪብና ኣለና። ነተን መጽሓፍቲ ክትሪእዎን ምስ ትደልዩ ኣብዚ ናይ ሳምፕል ክትረኽብዎን ትኽእሉ። ኣብ ቀረባ እዋን ዝጅምሩ ናይ ጌምን ናይ ኦንላይን ትግርኛ ትምህርቲ እውን ኣለና። መዓስ እዚ ጥራይ ደቅኹም ኣብ ዩቱብ ካልእ ነገር ከይርዩ ምስ እትደልዩ ብቐጥታ ኣብ ዌብሳይትና ብምእታው ብቪድዮታትና ክመሃሩን ክዘናግዑን ንዕድም። ነዚ ኩሉ ንምርካብ ናብ ዌብሳይትና www.belesbubu.com ብምባል እተው። ንዝያዳ ሓበሬታ በዚ ዝስዕብ ቁፅሪ ቴሌፎናት ደውሉልና። Belesbubu, like, subscribe.